عرست زينا إثيوبيا نصريت طمت هبا بمسرحة عالم لخ تنحنحنتا نمعباي تسرح مهلوا بريزيدنت فيدرالي تاياس قسلاسي قليصوم عب كل الأوروميا كيدي متخخاب أجندا صباح بكتم عدما كم تجمر كوميشن هاجرام ككر إثيوبيا فليتوم كاب زيناتاي روسيا بمسارة المعاتات إنرجي يوكرين سفيح متقعتي كم زفت أما تفليتا سلام تعنا هبلي زخوركم تملكتنا كمي تعلو لك ساعات شعات خوينو كم تلمود نساعات تدالو زيناتات حزنا متينا لنا زيناتات ندامراحكم سخمصنا حنا برهان فسايه فلما بزيناتات حصت زيناتات كجمر إثيوبيا نصريت أمت هبا بمنطاف عالم لخ تنحنحنتا نمعباي تسرح ملوا بريزيدنت فيدرالي تاياس قسلاسي قليصوم لهم مبل 11 شلمات صريت كالات استسالت انتخون أبتي مدرخ شلمات استفرالي رقحتات عالم لخ زمالقو مفريتن قلقالو توهاب تكالاتن شلمات صريت تبركتو لهم بريزيدنت فيدرالي تاياس قسلاسي صريت كاندي رقحي نحن مخانون حبيرهم يوم صريت أب نركب الوان ناي هاجرنا قاندي من حنح مخانو زغلصو بريزيدنت تاياس قسلاسي إثيوبيا أبزي زفر من طافام زلوات طلابنت سلازعبيلا بدنبي تسرحلهم هلايم قليصوم ኢትዮጵያችንን የሀገሩ የእድገት ተምሳሌት ለማድረግ የ10 ዓመት የልማት እቅድ ወይም 10 years perspective ፕላን በማዘጋጀት ኢትዮጵያና አብነት ምዕባልን ምግባር ትልምዕቤት 10 ዓመት ወይ ከዓ 10 years perspective ፕላን በምስንዳ መፍሪያይነት ንምዕባይ መባጽሕ ምህርትን ምስፋሕ ከምኡውን ቀጥታ ኢንቨስትመንት ወጻይ ቀንድ ማዕለብ ንምግባር ሰፋሕቲ ስራሕትታት እንዳተሳለጡ ይርከቡ ነዚ ጉህድ ንምግባር መፍረይቲ ውሽጢ ዓድን ግልጋሎት ወሃብቲ ትካላት ብዝፍጠሩ ዕድላት ዕዳጋ ተናሕናሕን ሰዓርን ክኾኑ ብብዘፈሩ ዝወፁ ረቋሒታት ጽሬት ብዝግባእ ምግንዛብን ምትግባርን ካብኦም ትጽቢት ይግበር የጥራት መስፈርቶች በሚገባ መገንዘብና ተግባራዊ ማድረግ ይኖርባቸዋል أب قربا استمرق مندر صريت عالم لخ تنحنحنت صريت إثيوبيان تطلابنتن كم زعبي توم بريزيدنت قليصوم لهم በቅርቡ እንደ ሀገር የተገነባው የብሔራዊ ጥራት መንደራችን ኣብ ቀረባ ከም ሃገር ዝተሃንጸ መንደር ጽሬት ሃገራዊ ነዚ ሃገራውን ዓለማውን ወዳዓዊ ኩነታት ብግቡእ ምርዳእና ዝምስክር እዩ ሃገርና ብብርካ ዓለም ለኸ ተናሕናሕን ቅቡልነት ዘለዎም ዘበናዊ ናይ ጽሬት መሰረተ ልምዓት ትካላት ስለምህናጻ ዘረጋግጽ መስደመም መረዳእታ እዩ መፍረይትን ኢንቨስተራትናን ነቲ ዕዳጋ ንምዕብላል ብዘለዎም ርሱን ድሌትን ጭቡጥ ዓቕምናን ወይ ከዓ our real capacity መንጎ ዝነበረ ሰፊሕ ሓጓፍ ከም ዝመልእ ብኣካል ተረኺበ ተዓዚበ ኣለኹ ቶም ንጥፈታት እውን ነዚ ዘረጋግጹ እዮም በአካል ተገኝቻቸዋለሁ ስራዎቹም ይህንን የሚመሰክሩ ናቸው أب كل الأوروميا كيدي متأخخاب أجندا صباح بكتما عدما كم زجمر كوميشن هاجرام مخكر إثيوبيا أفليتولم ونا كوميشنر بروفيسور مسفن أرايا بزهبو مجلسي صباح أب عدما زجبر كيدي متأخخاب كاب 356 ورداتات تكلل زي توصاصو وهابتي أجندا زي ساتف المخانيم تزاريبهم تي كوميشن تي كيدي مكاب أجندا نكعوت مس منغستي تكلل ممحدار كتما آداما يونيفرسيتي ساينس اند تكنولوجي آدامان أكالات صتان بمتحبار ناصر حمقان ونفليتهم أبا كيد مكاب أجندا تكلل كاب شوعات تحساس كساب 15 كتشحن 10 عام تمرد زكايد مقارنون عم ملخيتهم
ላዕለዎት ሓለፍቲ ስራሕ መንግስቲ ኣብ ዝተፈላለዩ ከባቢታት ዝርከቡ ልምዓታዊ ንጥፈታት ተዓዚቦም ሚኒስትር ገንዘብ ትራንስፖርትን ሎጂስቲክስን ንግድን ዞባዊ ምትእስሳርን ኣብ ዝተፈላለዩ ትካላት ዘለው ስራሕቲ ልምዓት ተዓዚቦም ብመሰረት እዚ ሚኒስትር ገንዘብ ኣሕመድ ሽዴ ኣብ ክልላዊ ማእከላዊ ኢትዮጵያ ዞባ ምብራቅ ጉራጌ ዝካየድ ዘሎ ስራሕቲ ልምዓት ተመልኪቶም ኣሎም ኣብቲ ዑደት ኣብ ስራሕቲ ግብርና ዝተዋፈሩ መናእሰይ ዘለዎም ምንቅስቃስ ስራሕ ምርኣዮም እውን ተገሊጹ እዩ እዚ ከምዚ ኢሉ እናሃለወ ሚኒስትር ትራንስፖርትን ሎጂስቲክስን ኣለሙ ስሜ ኣብ ክልል ኣምሓራ ኣብ ዝገበርዎ ዑደት ኣብ ስራሕቲ ትሩፋት ሌማት ዝተዋፈሩ መናእሰይ ዘለዎም ምንቅስቃስ ስራሕ ምዕዛቦም ተሓቢሩሎም በተዛማዲ ሚኒስትር ንግድን ዞባዊ ምትእስሳርን ካሳሁን ጎፌ ብተማሳሊ ኣብ ክልል ደቡብ ምዕራብ ኢትዮጵያ ዘሎ ምንቅስቃስ ልምዓት ዑደት ምግባሮም ተገሊጹ ሚኒስትር ግልጋሎት ኮሚኒኬሽን መንግስቲ ለገሰ ቱሉ ኣብ ክልል ደቡብ ምዕራብ ኢትዮጵያ ከተማ ሚዛን ኣማን ዝሳለጡ ስራሕቲ ልምዓት ዑደት ኣሳሊጦም እቶም ሚኒስትር ኣብ ዑደቶም ማእከል ሰርቲፊኬሽን ጣዕሚ ቡን ሚዛን ፋብሪካ ሕሩጭ ሚዛን ኣማንን ብውልቀ ሃፍቲ ኣብ ከይዲ ህንፀት ዝርከብ ቀዳማይ ደረጃ ሆስፒታል ሙፍቲን ተረኺቦም ተዓዚቦም ኣሎም ሚኒስትር ግልጋሎት ኮሚኒኬሽን መንግስቲ ለገሰ ቱሉ ኣብቲ ክልል ዝተፈጸሙ ካልኦት ስራሕቲ ልምዓት ዑደት ከሳልጡ እዮም ተባሂሉ ትፅቢት ይግበር ب195 مليون بر وصاي 370 كيلووات كفلفل زغل بروجكت مفلفل حيلي سولار تمريقوم منستر ديتا ماين انرجين سلطان ولي ن 15,000 ማሕበረሰብ ተረባሕቲ ጽሩይ ኢነርጂን ምግባር ተግባራዊ ዝግበርቲ ፕሮጀክት ንመብራህቲ መብሰሊ ንሕርሻን ኣገልግሎት ውሽጢ ከተማን ዝውዕል ዓብዪ ፕሮጀክት ከም ዝኾነን ማሕበረሰብቲ ከባቢ ዕድል ስራሕ ዝፈጥርን እዩ ኢሎም ኣሎም ኣብ ዝሓለፉ ዓመታት ኣብ ፕሮግራም ኤሌክትሪፊኬሽን ዝተሰርሑ ስራሕቲ ውፅኢታዊ ከም ዝኾኑ ብምግላጽ እቲ ፕሮጀክት ኣብ ገጠር ይኹን ኣብ ከተማ ዝሳለጥ ምንቅስቃስ ልምዓት ከም ዝድግፍ ኣብሪሆም እዮም ኣብ ኢትዮጵያ ቁጽሪ ተጠቀምቲ ኢንተርኔት ልዕሊ 42 ሚልዮን ከም ዝበጽሐ ሚኒስትር ኢኖቬሽን ቴክኖሎጂን ገሊጹሎም ሚኒስትር ዴታ ይሽሩን ኣለማየሁ ኣብ ዝሓለፈ 4 ዓመት ዝነበረ ናይ ዲጂታል ኢትዮጵያ 2025 ስትራቴጂ ትግበራ ህንጸት መሰረተ ልምዓት ዓውዲ ቴሌኮም ንውልቀ ሰብ ሃፍቲ ክፍቲ ምግባሩን ናይ 10 ሚእታዊ ብጽሒቱ ንዕዳጋ ኣክስዮን ክቐርብ ምግባሩን ኣዘኻኺሮም እዮም እቲ ዓውዲ ብህጹጽ ንክምዕብልን ተበጻሒን ክኸውንን ከም ዝገበረውን ገሊጾም እቲ ስትራቴጂ ምትግባር ኣብ ኢትዮጵያ ቁጽሪ ተጠቀምቲ ኢንተርኔት ልዕሊ 42 ሚልዮን ክበጽሕ ከም ዝገበረውን ኣብሪሆም ኣሎም ቁጽሪ በረራ ኢቲ 612 ዝኾነት ኣውሮፕላን መገዲ ኣየር ኢትዮጵያ ጸገም ቴክኒክ ስለ ዘጋጠማ ተመሊሳ ከም ዝዓረፈት እቲ መገዲ ኣየር ኣፍሊጡሎም ትማሊ 5 ታሕሳስ 2017 ዓ.ም ካብ ኣዲስ ኣበባ ናብ ዱባይ ኣብ ዝነበረ በረራ ምስ ተልዓለት ድሕሪ 30 ደቂቕ ጸገም ቴክኒክ ስለ ዘጋጠማ ናብ ኣዲስ ኣበባ ብምምላስ ኣብ ዓለም ለኸ መዕርፎ ነፈርቲ ቦሌ ብሰላም ክትዓርፍ ክኢላ እያ ንጥንቃቐ ተባሂሉ መንገደኛታትን ሰራሕተኛታትን በረራ ብህጹጽ ካብታ ኣውሮፕላን ኮርዱ ከም ዝተገብረውን ተገሊጹሎም ኩሉ ግዜ ንድሕንነት መንገደኛታት ቅድሚት ከም ዝህብ ዝገለጸ እቲ መገዲ ኣየር መንገደኛታት ንዝበጽሖም ምትእጉጓል ይቕሬታ ድሕሪ ምሕታት እቲ ጸገም ቴክኒክ ኣብ ምጽራይ ከም ዝርከብ ኣመላኺቱ ኣብ ሕቡራት መንግስታት ኣብ ልኡኽ ዓቃብ ሰላም ደቡብ ሱዳን መበል 19 ሞተራይዝድ ሻለቃም ናይ ግዳጅ ዞባ ዝኾነ ካምፕ ታምቡራ ካምፕ ዓድዋ ብዝብል ስያመ ንክጽዋዕ ተወሲኑ ሓይሊ ዓቃብ ሰላም ኢትዮጵያ በደቡብ ሱዳን ንሰላምን ምርግጋዕን ታምቡር ዘበርክቶ ዘሎ ኣስተዋጽኦ እቲ ካምፕ ዓድዋ ብዝብል ስያመ ንክጽዋዕ ምውሳኑ
ካብ ማሕበራዊ ሚድያ ሰራዊት ምክልኻል ዝረኸብና ሓበሬታ ይረድእ ዓቃብ ሰላም ኢትዮጵያ ግቡእ ብዝለዓለ ብቕዓት ዝዋፃእን ዕውት ምዃኑን ዝተገልጸ እንትኸውን ኣብ ዝተዋፈረሉ ኣጸጋሚ ዞባ ዳግማዊ ዓወት ዓድዋ ኣብ ምምዝጋብ ከም ዝርከቡን ተሓቢሮሎም ዓድዋ መርኣያ ሓድነትን ጽንዓትን ኢትዮጵያውያን ከም ዝኾነ እውን ተመላኺቱ حزر ما بزرزر نبى زحزنا زينا كحلف وورلد فيجن إثيوبيا أب سلست كللات جوارا وزخون حاجز كلتا مليونن مرها جبري هنس السلامن علا وغيرهم تي مرها جبري أب كللات أمحرا تجراين بينشانغول جمزن تجوارا وزخون تخون سلاسان حموشن شحزيجاتات تربحت تجبر مقانون تجلي زلهم صاب تصفاي لمسايو ملبرهان جرماي كم صعب كتور بيا بورلد فيجن إثيوبيا بخلت مليون يورو علا واستجبر بروجكت نكلل تجري حويسو أب كلل أمحران كلل بينشانغول جمز أب فتات حقونس إن أبصرح تهنز السلام تأمتيبو زسرحيو أبسلست يوم كللات بمخنات كوينات كود أزبزحهم سلاسن حموشتاش حديقاتات كابت بروجكت بقدتا تربحت زخون تخون ما نسي هنز السلام بالغيرون خسرح بمبقع زحش عقما فتات حقونسي نكلو زخ المخانون تاقاليس أيو عبت مرها قبل استساتفو حلف تسرح كللون قصال نزلو سلام نخمص تاخذات على زخون سراح كم زحتت قليصوم يوم No other issue could be more important. نسلام قنصتات نمكلخال نزقبر صعر قديمو أبز حز أوان أب كللنا خالي قدميت ذهبنا يو نجر يلن مغنياتو قنصتات نخبأ أسوس جورو من قصقاسات سلزلويو أب كللنا زركو زيجاتات خبت زنبرة مقدات كوينات يوصون إذا بروجكت بتعم ربح زلو وسلزخونه منقست كلل تجراي نتفت سامينتو بتصحيتو كواتايو كلهم بالدرش አካላቶች መስራት የሚችሉት ከሰሩ ብቻ ነው ሰላም መምጣት የሚችለው كلهم سب ጽሒታ አካላት መስራሕ ዝኽእልዎ ነገራት መስራሕ እንትኽእሉ እዩ ሰላም ክመጽእ ዝኽእል ንሕና እውን ብሓባር ብዘተናይ መፍታሕ ነገር ቅድሚት ሂብናዮ ኢና እዚ ፕሮጀክት ዝተፈላለዩ ጽዑንቶ ፈጠርቲ ሰባት ብምጥቃምን ኣብ ቤትን ህፃናት ጠመተ ሂቡ ዝሰርሕ ስለ ዝኾነ ትርጉም ዘለዎ ውጽኢት ከም ዝህብ እዩ ዝብል ዓርሰ እምነት ኣለኒ ሰላም የማህበረሰቡና የእያንዳንዱ ሰላም ናይ ማሕበረሰብ ሓላፍነት ስለ ዝኾነ ኣብዚ ዛዕባ ምስራሕ ብቐሊሉ ሰላም ንኽመጽእ መንገዲ ክኸውን እዩ ኢለ ይኣምን እየ ስለዚ ኩላትና ንሰላም ብጽሒትና ንዋጻእ ተኾይንና ጽቡቕ ውጽኢት ምምዝጋብ ይከኣል እዩ ወርልድ ቪዥን ኢትዮጵያ ዝጀመረው ፕሮጀክት ውጽኢታዊ ንኽኸውን ሚኒስተር ሰላም ኣድላይ ዝኾነ ሓገዝ ከም ዝገብር ድማ ሚኒስተር ዴኤታ ትካል ኬረድን ተዘራ ገሊጾም እዮም ከታች የሚነሱ ችግሮች የመፍታት ስርዓት ያለን ሀገር ነው ካብ ታሕቲ ዝለዓሉ ሕቶታት ናይ ምፍታሕ ስርዓት ዘለና ሃገሪና ባህሊ ምድምማጽ እውን ኣለና ባህሊ ዝተውን ኣለና እዩ እዚ ባህልና ተጠናኺሩ ንኽቕጽል እውን ቤት ዕዮና ሰፊሕ ስራሕ እናሰርሐ እዩ ዝርከብ ቤት ዕዮና ሰፊሕ ስራሕ እናሰርሐ እዩ ዝርከብ ወርልድ ቪዥን እውን ባህልና ኣብ ግምት ዘእተወ እናሰርሐ እዩ ዘሎ ነዚ ዝለዓለ ክብሪ ኣለኒ ዳይሬክተር ወርልድ ቪዥን ካርሜን ትልውን ስራሕቲ ህንጸት ሰላም ውጽኢታዊ ንኽኸውን ወርልድ ቪዥን ኢትዮጵያ ጻዕሪ ከም ዝገብር ገሊጸን እየን I believe peace is practiced every day. ኣረዳድኣናን ተግባርና ኣብ እንውሰንሉ ዓለም ሰላም ኩሉ ግዜ ክንለማመዶ ዝግባእ ጉዳይ እዩ ኢለ ቡልጋ ይኣምን እየ ዜጋታት ድምፂ ኩናት ከይሰምዑ ናይ ምንባር መሰል ኣለዎም ተምሃሮ እውን ትምህርቶም ብሰላም ናይ ምክታል መሰል ኣለዎም እዚ ተግባራዊ ንኽኸውን ኩላትና ንሰላም ጠጠው ንበል حزر ما ناب زينا وزاق سجر روسيا بمسألة المعاتات إنرجي يوكرين سفح متقعتي كم زفت سمت أفليتام تي متقعتي قدم حدة معالتات يوكرين قبل علي جزءات روسيا نزفت سمت متقعتي مسائل قبر ملسي مخانو تحبير لهم منيستر مكلخار روسيا كم زقلصو يوكرين وتهدروا عقمان متنخار عبد تتكملوا مسألة المعاتات الندادن إنرجين عوت متقعتي تفسيب لهم منيستر إنرجي يوكرين جرمان غالوشنكو بقدوم تي مسألة المعات روسيا بصفة متقعتي لعل قدعات كم زوصحو تزاريو من كبل أرتي تابزي بولم تبلكتي معد زينا قدم مزامو قند زينا تاتزعلتي كزخاخركم ኢትዮጵያ ንጽሬት መተሄባ ብምስራሕ ዓለም ለኸ ተናሓናሕነታ ንምዕባይ ትሰርሕ ምህላዋ ፕሬዚዳንት ፌደራል ታዬ አጽቀሥላሴ ገሊጾም
ኣብ ክልል ኦሮሚያ ከይዲ ምትእኽኻብ ኣጀንዳ ጽባሕ ኣብ ከተማ ኣዳማ ከም ዝጅምር ኮሚሽን ሃገራዊ ምክክር ኢትዮጵያ ኣፍሊጦም። ካብ ዜና ወጻኢ ሩስያ በመሰረተ ልምዓታት ኢነርጂ ዩክሬን ሰፊሕ መጥቃዕቲ ከም ዝፈጸመ ተፍሊጣ። ባርጋስ ተመልከቲ ነሰዓት ዝሓልናዮም ዜናታት በዚ ዛዚምና ስለምክታልኩም ኣዚና ነመስግን ሰናይ መዓልቲ